ድሕሪ ሰላት ዝግበር ኣዝካር፣ ዝኽርታት። ሸሪዓዊ ዝኾነ ዱዓ ኣብ ሰላት ይኹን ኣብ ካልእ ግዜ ዝበሃል፣ ربنا آتنا في الدنيا حسنة وفي الآخرة حسنة وقنا عذاب النار ይብል። ምኽንያቱ ኣነስ፣ ረቢ ይርደየሉ፣ ናይ ነቢ መሓመድ ሰለላሁ ዐለይሂ ወሰለም ዝበዝሑ ዱዓ፣ ربنا آتنا في الدنيا حسنة وفي الآخرة حسنة وقنا عذاب النار ዝብል እዩ ነይሩ ይብል። እንተ ደኣ እታ ሰላት በዓልቲ ሰለስተ ረክዓ ከም መቕሪብ ወይ ከኣ በዓልቲ ኣርባዕተ ረክዓ ከም ዙህሪ፣ ዓስር፣ ኣልዒሻ ኮይና፣ ኮፍ ኣበሃህልኡ ብተውከር ይኸውን። ተውከር ማለት ከኣ ጸጋመይቲ እግሩ ትሕቲ ዳንጋ የማነይቲ እግሩ ኣሕሊፉ፣ ናይ የማነይቲ ኣጻብዕቲ እግሩ ብምትካል ወይ ብምዕጻፍ ብመቐመጢኡ ኣብ መሬት ኮፍ ይብል። እዚ ኸኣ ኣብ ሓዲስ ኣቡ ሕሜዲ ይርከብ። ብድሕሪ እዚ ናብ የማን ገጹ ኣሰላሙ ዓለይኩም ወራሕመቱላሂ ይብል። ከምኡ እውን ናብ ጸጋም ገጹ ኣሰላሙ ዓለይኩም ወራሕመቱላሂ ይብል። ሰላት ምስ ወደአ ከምዚ ይብል፣ ሰለስተ ግዜ ኣስተግፊሩላህ ይብል። ከምኡ እውን اللهم أنت السلام ومنك السلام تباركت يا ذا الجلال والإكرام، لا إله إلا الله وحده لا شريك له، له الملك وله الحمد وهو على كل شيء قدير، لا حول ولا قوة إلا بالله العظيم، اللهم ከምኡ እውን 33 ግዜ ሱብሓነላህ፣ 33 ግዜ ኣልሓምዱሊላህ፣ 33 ግዜ ኣላሁ ኣክበር ይብል። ከምኡ እውን መበል 100 لا إله إلا الله وحده لا شريك له، له الملك وله الحمد وهو على كل شيء قدير ይብል። ከምኡ እውን ኣያቱል ኩርሲ ይቐርእ። ከምኡ እውን ኣብ ድሕሪ ነፍሲ ወከፍ ሰላት قل هو الله أحد، قل أعوذ برب الفلق، قل أعوذ برب الناس ይቐርእ። ብፍላይ ኣብ ሱብሕን መቕሪብን ግን ሰለስተ ግዜ ንኽቐርአን ኣብ ሓዲስ ናይ ነቢ መሓመድ ሰለላሁ ዐለይሂ ወሰለም ስለ ዘሎ ዝተፈተወ ተግባር እዩ። ከምኡ እውን ኣብ መቕሪብን ኣብ ሱብሕን لا إله إلا الله وحده لا شريك له، له الملك وله الحمد، يحيي ويميت وهو على كل شيء قدير 10 ግዜ ንኽብለን ፍቱው ምዃኑ ኣብ ሓዲስ ነቢ መሓመድ ሰለላሁ ዐለይሂ ወሰለም ገሊጾም ኣለዉ። ከምኡ እውን ከምቲ ኣብ ሓዲስን ናይ ዓኢሻ ኣብ ካልእ ብዙሕ ኣሕዳስ ዝሕብሮ፣ እንተ ደኣ ኢማም ኮይኑ ኣስጋዲ ድሕርተን ሰለስተ ግዜ ኣስተግፊሩላህ፣ ከምኡ እውን اللهم أنت السلام ومنك السلام تباركت يا ذا الجلال والإكرام ምስ በለ፣ ገጹ ናብቶም ተኸቲሎም ክሰግዱ ዝጸንሑ ይገብር። እዚ ኹሉ ኣዝካር ከኣ ሱና ደኣ እምበር ፈርዲ ኣይኮነን። ከምኡ እውን ዝኾነ ኣስላማይ ኣስላመይትን ቅድሚ ዙህሪ ኣርባዕተ ረክዓ፣ ብድሕሪኡ ክልተ፣ ድሕሪ መቕሪብ ክልተ ረክዓ፣ ድሕሪ ልዕሻ ክልተ ረክዓ፣ ቅድሚ ሱብሒ ክልተ ረክዓ፣ ብሓፈሻ 12 ረክዓ ንኽሰግድ ዝተፈትዎ እዩ። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ኣብ መገሻ እንተዘይኮይኖም ኣይገድፉን እዮም ነይሮም። እንተ ደኣ ኣብ መገሻ ኮይኖም ንኹለን ገዲፎም፣ ንሱና ናይ ሱብሕን ወትርን ግን ኣይገድፉን እዮም ነይሮም። እቲ ዝበለጸ ኣብነት ናትና ኸኣ ነቢ መሓመድ ሰለላሁ ዐለይሂ ወሰለም እዩ። ምኽንያቱ ኣላህ ኣብ ቁርኣን ከምዚ ይብል። ከምኡ እውን ነቢ መሓመድ ሰለላሁ ዐለይሂ ወሰለም ከምዚ ይብሉ፣ ከምቲ ክሰግዶ ዝረኣኹምኒ ጌርኩም ስገዱ። እቲ ዝበለጸ እዝን ውትር እውን ከምኡ እውን ከምቲ ክሰግድ ዝረኣኹምኒ ጌርኩም ስገዱ። እቲ ዝበለጸ እዘን ረዋትብ ከምኡ እውን ውትሪ ኣብ ገዛ እንተተሰግደ ይበልጽ። ከምኡ እንተኾነ ግን ኣብ መስጊድ እንተተሰግደ ጸገም የብሉን። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ከምዚ ይብሉ፣ እንትርፎ ፈርዲ እቲ ዝበለጸ ናይ ሓደ ወዲ ሰብ ሰላት ኣብ ገዝኡ እዩ ስለ ዝበሉ። ብተወሳኺ እዘን 12 ረክዓ ኣከታቲልካ ምስጋድ ሓደ ካብቲ መእተዊ ናይ ጀና ምኽንያት እየን። ከምኡ እውን ነቢ መሓመድ ሰለላሁ ዐለይሂ ወሰለም ከምዚ ይብሉ፣ ሓደ ባርያ ረቢ ኣስላማይ ወይ ድማ ኣስላመይቲ ኣብ መዓልቲ ፍርዲ ዘይኮነ 12 ረክዓ ሱና ዝሰገደ ረቢ ኣብ ጀና ገዛ ይሃንጸሉ። ኢማም ኣት-ትርሚዚ ኸኣ ነዛ ሓጻር ሓዲስ ከምዚ ዝበልናዮ ገይሩ ፈሲርዋ ኣሎ። እንተ ደኣ ኣርባዕተ ረክዓ ቅድሚ ዓስሪ፣ ክልተ ረክዓ ቅድሚ መቕሪብ፣ ክልተ ረክዓ ድሕሪ ኣልዒሻ ሰጊዱ ጽቡቕ እዩ። ምኽንያቱ ሓዲስ ናይ ነቢ መሓመድ ሰለላሁ ዐለይሂ ወሰለም ከምዚ እዩ ዝብል። ቅድሚ ዓስሪ ኣርባዕተ ረክዓ ዝሰገደ ረቢ ይርሕመሉ። ከምኡውን ነቢ መሓመድ ሰለላሁ ዐለይሂ ወሰለም ከምዚ ይብሉ፣ ኣብ መንጎ ክልተ ኣዛን ሰላት ኣሎ፣ ኣብ መንጎ ክልተ ኣዛን ሰላት ኣሎ ምስ በሉ፣ ኣብ መበል ሳልሳይ ዝደለየ ኢሎም። ድሕሪ ዙህሪ ኣርባዕተ ረክዓ፣ ከምኡውን ብቕድሚኡ ኣርባዕተ ረክዓ ዝሰገደ ጽቡቕ እዩ። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ከምዚ ስለ ዝበሉ፣ ቅድሚ ዙህሪ ኣርባዕተ ረክዓ፣ ብድሕሪኡ ኣርባዕተ ረክዓ ኣከታቲሉ ዝሰገደ ረቢ ካብ ሓዊ ጀሃነም ይርሕሞ። እዚ ኸኣ ድሕሪ ሱና ኣረቲብ እዩ። ናይ ዙህሪ ኸኣ ክልተ ረክዓ ክውስኽ ማለት እዩ። ምኽንያቱ ኣርባዕተ ቅድሚ ፈርዲ ናይ ዙህሪ፣ ክልተ ረክዓ ኸኣ ድሕሪ ፈርዲ ስለ ዘሎ። ኣብ ርእሲ ክልተ ብድሕሪኡ እንተወሲኹሉ ኣብዚ ሓዲስ ዘሎ ብልጸት ኣትዩ ማለት እዩ። ربنا يوفقنا.